صمدو خجبر يلي سلازلو مس إثيوبيان أبي أحمد عندما تراخي بس لازم نبرة كينات كي تجبروا يلوم سلازم نبرة من البعض أمونجو كلتيوم شمجلنا غيرو نتكونتات ناب نبورك ملصو ناب حد معلب كمصو حبراو سرح تجبروا لزق المنجد كفتر يبقى حال انتو لو نسيت خوينو تا أجندا دين مبزحتو يرتراود السماء معلو قدايزي ولا حنتي ذكر آخرين زبقى اسم مغنيات دمايل إن دحر يرترا بعلم لخاوي حقي لولا ونت يرترا خبيركا ودا باوا أقلقلوت مسيرت بس إثيوبيا تزراري بوم كتك أموليا من زبل ديبيت خوينو يرترا ويلكم كتب لهم تقول ترتري بالله in fact نزي زرباز ببزح من قدك تنتنوين عن سمع زلنا. This means higher costs, endless paperwork, and a constant sense of vulnerability, as Ethiopia depends on the goodwill and stability of others for its economic lifeline. Enter Saudi Arabia. Long known for its vast oil reserves and desert wealth, the kingdom is now, under Crown Prince Mohammed bin Salman, determined to diversify and expand its influence far beyond oil. The kingdom has set its sights on the sleepy, underused Eritrean port of Assab. What looks like a forgotten outpost to some, Saudi Arabia sees as a billion-dollar opportunity to transform trade in the region. But this is about much more than business. It's a high-stakes geopolitical chess match, with every move watched closely by neighbors and rivals alike. Saudi Arabia wants a strategic foothold on the African side of the Red Sea. جي انتايو زي زربازي إننا وح زبلوان قدني زليو انتاي صغا إثيوبيا أفتق بحري ببزح من قد نخطركب الدل زلوا حقريها جن عين ناتهم بقوا عنقوانا أبي أحمد تخوينو جن حتونا أفتق بحر ترايدي كونه كينوز حلفينا وتحضروا أجندا زقده وتحضروا بيز نحيل بحر ناتهم كتولو زخلو فيلد مارشال برهان جولا بزك أربعة نتوم سراويت ناتو نتوم حيل بحري زمهارو زلو نبحر الغطاتو تدالو عدل تتخفيتو نابله زاربو زلو أجندا ناتوم كاليو يقداس بعينو خطبة أنت ترايو بعينو خطبة إثيوبيا أفتق بحر نخطركب ببزح من قد زاربو زلو أرسن تايو بمن قد إيرترا مس إيرترا بعصب جيركا نكاتو ندحر خوينا وي ودب نخطق أمتو خوينم سعود عرب زبهال ناب إيرترا كاتو بفلاي ناب عصب إنفست نخجبر يزبل تيوري ببزحي يزوت زلو سعود عربن اللي أنا بحد خوينم أب حسب إنفست قبرو مخانم زقال كاله حبريت هذا ما بتدقق من نشام علنا إذا خان تايو سعود عرب كمون اللي كلت يوم عبيت مشاركتنا أمريكا نا إثيوبيا أبي إثيوبيا لما أبي ترس زلومن بزح إنفستمنت زلومين ندحرس كم خون كوين كم زي زبحال زلو خون ندحر خوينو دما انتاي زبحال زلو سعود عرب ويون اليان حدا عبا انفستمنت اب حسب كقبر تخينم وتحضروا لكم يلغون نسيفيلاوي انفراستراكشر انفست قبر تخينم ناتهم كم حدا انفستر كل جزء انفستر قبر كله انت يزلي عدا يزلي من يخطك عملو نت هوتيل انا صرح زلو انا دي صرح ودب من يخطك عملو انا دي صرح تحت قرصي من يخطك عملو كابيه نتي انفستمنت غير يزلغو كم مالسو زخل زبل حتلو سلازي حدا كابتن السمزت امتو ኢትዮጵያ ዝበሃል ሃገር 100 ሚሊዮን ህዝብ እንተለዎ ኮይኑ ኣብዚ ቦታ እዚ ኢንቨስት ክገብር እንድሕር ኮይነ ካብቲ ኣብ በዚ ወገን ክወፅእ ዝኽእል ቢዝነስ ኣታዊ ክረክብ ይኽእል እየ መን እዮም ከተማ መወዳድርቲ ኣብኡ ዘለዉ ንዝብል ሓደ ጅቡቲ ዝበሃል መወዳድርቲ ኣሎ ዝበለፀ ኢንፍራስትራክቸር ዘለዎ ኣብቲ ከባቢ ካልኣይ ሶማሌላንድ ዝበሃል ይስራሕ ኣሎ ካልእ ቀፂልካ ድማ ላሙ ዝበሃል ብኬንያ እውን ተሰሪሑ ኢሉ ኣብ ሶማልያ እውን ዝኾነ ክስራሕ ይኽእል እዩ ናይ ኤርትራ ዳ እንታይ ፍሉይነት ዝገብሮ ወደብ ዓሰብ ካብ ጅቡቲ እንድሕር ኢልካ ሓደ ሕጂ ስለ ዝምዕብል ዘሎ ዋጋ ናቱ ሕስር ዝበለ ክኸውን እዩ ካልኣይ ድማ ዋላ ክንደይ ናይ ክንደይ ኪሎሜትራት ፍልል ይኹን ንኤውሮጳ ዝኸይድ ንግዲ መብዛሕትኡ እቲ ኤክስፖርት ናትካ ንኤውሮጳ ክኸውን ስለ ዝኽእል ናብ ኤውሮጳ ዝኸይድ ናብ ስዑድያ ዝኸይድ ዝበለፀ እዩ ስለዚ እዚ ነብሱ ዝኻለ ናይ ቢዝነስ ኦፖርቹኒቲ ክፈጥር ዝኽእል እዩ ኣብቲ መትኒ ናይ ንግዲ ዝኾነ ቦታኻ ስለ ዘለና ናይ ኤርትራ ዳይቨርሲፋይ ካብቲ ናይ ጅቡቲ ወፃኢ ኣብቲ ናይ ዓሰብ ቦታ ንኽመፅእ ዘሎ ረብሓ እውን ኣሎ ልዕሊ ኩሉ ግን ጥልያን ይኹን እንድሕር ጥልያንን ስዑድያን ብሓደ ኮይነን እውን ኣብ ኢንቨስት ክገብራ እንድሕር ኮይነን ኤርትራ ከሳቢት እያ ኣብዚ ከመይ ኤርትራ ክንሪኦ ከለና ረብሓናትና እዩ እዚ ንዓና ይዋፅኣና እዩ እዚ ብኩሉ መንገዲ ንኤርትራዊ ዘዋፅኦ ልኡላውነትና ግዛእታዊ ሓድነትና ናፅነትና ሃገራዊ ረብሓና ኩሉ ወይ እውን ሃገራዊ ሴኪሪቲናትና ኣብ ግምት እቲና እንገብሮ ርክባት ማለት እዩ ናፅነትና ሸይጥና ወይ እውን ብዋጋ ዕዳጋ ናይ ናፅነትና ልኡላውነትና ኣይኮና ንዛረብ ዘለና ጀነራል ልክዕ ከምዚ ማዕድናትና ንሸጦ ዘለና ወይ ምስ ካልኦት ዲል ትግበር ዘሎ ከምኡ ዓይነት ዲል የትዛረብ ዘለኳነ ስለዚ እቶም ካልኦት ሃገራት መፂኦም ኣብቲ ወደባዊ ትሕተ ቅርፂ ኢንቨስት ክገብሩ ዝኽእሉ ንኢትዮጵያ ብኡ መፂኣ ንክትጥቀመሉ ይደልዮም ከም ረብሓ ስለ ዝጥምትወሶም ከም ዕዳጋ ስለ ዝርእይዎ ሳቶም ሕጂ ስዑድያ ብዙሕ ንግዲ ምስ ኢትዮጵያ ስለ ዘለዋ እቲ ንግዲ ናታ
بتنسات صرح زلا ودب غير خط قملو كم نبرح تكون يخني طليان كمو نتنقدناتهم كمو طليان أكلنا أوروبا سلزخونة أكلنا أوروبا حبرت سلزخونة نا أوروبا حبرت إنفستمنت كون سلزخونة إتنا أوروبا نقدي ناب إثيوبيا زخيديو ناب دبوب السودان زخيدي ناب كال زخيد بو غيرنا يمخات تخلو زل على كون خليو إذا كان تاي فترة جاي نتي ودب زيادة أقلقلوت نخركب أدل كبي خليو كل زنب لزلنا نيرترا أمن الربح زلواي سلمتاي ربح زلوان بلا لنا إيرترا نز ودبزي نخطك أملو أملاق ذهبنا سكان خنتك أملي إيرترا منكس إيرترا يفلت يخطك أملو معانو زين بقمارة يكون كنتك أملو يلو بريزنسياس نحنا نتودب كنا معبلكم في التنكلنا أبتك بابينا نعنا نخط فوز بقصص على أتفتيرنا يكوننا مالتيو ودب جوبتك موت هلو نحنا كنديب انتاي مالتيو زي أبتز أبو ويون أبلغ استمركوسه تحت غرصة زي كونه نقول لك كربع زخل كأوبريشن شركنا نقول لك خطاكم بزغل ما نقدر كون كله بسلامه ما نقدر كون كله مالتي جي اتزغبر زلو كنا تقدما رجوبتي وينصر زخون يكون هاجر يكون ناب سلام رقعتنا يتزوبا خيز خلي اب زبل دونالد ترامب في لايز عجي زلو اما غرناتو دما اب تكبابي سلام رقعتن كله يدللو ايرترا دما مستن امريكا بقربا نتكبابي اب موحس تكملن زلا حيلتات سعوديه ግብፂ أوروبا حبرت كالو تجرات مساتن تبغ زمدنا نفترة ترقيدا إذن ريو زلنا ناينقد مسمر ويو ناينقد شركنا زبال زلو كقاتميو بو منصر دما إثيوبيا ناي بحق ناي ودباوي أقلقلوت تخوين حلمناتهم ربحي وخوليو زي صقام زلو يكون إيرترا دما تاقن ربحيت كابز كل مالتي زين بزون السوم زلو زلو شفت أيكون زي زبال زلو شف باي ذا واي نازو كنا تات زي بريزنت سياس بوغير تزاري بونيري أبز سمعج ኢሳያስ አፈወርቂ ጽምዶ ኤርትራን ኣሜሪካን ኣብ ዝመጽእ 2026 ቋጽራ ኣውሮፓውያን ክንጀማምሮ ኢና ዝበሎ ምሕዳስ ርክባት ክልቲአን ሃገራት ኣቐዲሙ ከም ዝተጀማመረ ይግለጽ ኣሎ። ኣብቲ ንመበል 80 ግዜ ዝተኻየደ ጉባኤ ሕብራት ሃገራት ዝሳተፍ ዘሎ ሚኒስትር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ብሓሙስ 25 መስከረም ምስ ላዕለዋይ ኣማኻሪ ፕረዚደንት ትራምፕ ኣብ ጉዳያት ኣፍሪቃ ሚስተር ማሳድ ፋረስ ብሎስ ተራኺቡ ከም ዝተየ ተወካሊ መንግስቲ ኤርትራ ኣብ ውድብ ሕብራት መንግስታት ብመንገዲ ኤክስ ሓቢሩሎ። እቲ ዝርርብ ጽምዶ ክልቲአን ሃገራት ንምሕዳስ ዘኽእል መንገዲ ዝጸርግ ምዃኑ ዘመልከተ እቲ ሓበሬታ ዘተን ምትሕብባርን ኣብ ዞባዊ ምርግጋእ ጸጥታን ቁጠባዊ ምዕባልን ኣገዳሲ ምዃኑ ኣስሚሩሉ ከም ዘሎ ድማ ገሊጹ። ዝምድና ኤርትራን ኣሜሪካን ንነዊሕ እዋን ደስ ኪሉ ከም ዝጸንሐ ዝፍለጥ ኮይኑ ምስቲ ምምላስ ትራምፕ ናብ ዋይት ሃውስ ግን ነቲ ዝምድና ናብ ንቡር ንምምላስ ጻዕርታት ይግበር ከም ዘሎ ፕረዚደንት ኤርትራ ኢሳያስ ኣፈወርቂ ኣብ ዝሓለፈ ቃለ ምሕተቱ ኣንፊቱ ነይሩ። ኣብ ዝሓለፈ ወርሒ ሓምለ ብመንገዲ ማዕከናት ዜና እታ ሃገር ኣብ ዝገብሮ ቃለ ምሕትት ጽምዶ ምስ ዋሽንግተን ኣብ 2026 ክጅምር ምዃኑ ዘመልከተ ኢሳያስ ኣፈወርቂ ኣብ ቀዳማይ ኤብረ ስልጣን ዶናልድ ትራምፕ ተፈቲኑ ከም ዝነበረ ድሓር ድማ ኣብ ዘበነ ስልጣን ጆ ባይደን ከም ዝተቋረጸ ኣመላኺቱ ነይሩ። ኣብዚ ናይ ሕጂ ርክብ ኣቶ ዑስማን ሳልሕ ኣብ ቀይሕ ባሕሪ ተፋሰስ ሩባ ናይልን ብፍላይ ከዓ ኣብ ዞባ ቀርኒ ኣፍሪቃ ላዕላውነት ሃገራት ዘኽብርን ሓበራዊ ረብሓ ዘደንፍዕን ትርጉም ዘለዎ ዘተ ንምክያድ ሃገሩ ድልውቲ ምዃና ጠቒሱ ክብል እቲ ዝተዘርግሐ ሓበሬታ ወሲኹ ኣመላኺቱ ኣሎ። ኣብዚ እዋን ኢትዮጵያ ተልዕሎ ብዘላ ሕቶ ዋንነት ኣፍ ደገ ባሕሪ ዞባ ቀርኒ ኣፍሪቃ ናብ ሓድሽ ግጭት ከይኣቱ ስጋኣት ፈጢሩ ከም ዘሎ ዝፍለጥ እዩ። ብዘይካዚ ኣብ ዝሓለፈ 2 ቀነ ኢትዮጵያ ዘመረቐቶ 13 ዓመታት ዝወሰደ ዓብ ግድብ ህዳሴ ኢትዮጵያ ነቲ ዝጸንሐ ምትፍናን ግብፅን ኢትዮጵያን መሊሱ ኣጋዲድዎ ከም ዘሎ ዝፍለጥ እዩ። ብመሰረት እቲ ሓበሬታ እቲ ምስ ሚኒስትር ጉዳያት ወጻኢ ኤርትራ ዝተራኸበ ላዕለዋይ ኣማኻሪ ፕረዚደንት ኣሜሪካ ሃገሩ ኣብ ዓለም ለኻዊ ንግዲ ጸጥታ ጻዕሪ ጸረ ሽበራን ኣገዳሲ ዝኾነ ዞባ ቀይሕ ባሕርን ልዝብን ምርድዳእን ከዓምቕ ዘለዎ ተገዳስነት ገሊጹ እዩ ተባሂሉ ኣሎ። ብ17 መስከረም ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ኣዲስ ኣበባ ከም ዝተራኸበ ብመንገዲ ማሕበራዊ መራኸቢ ኤክስ ዝገለጸ ላዕለዋይ ኣማኻሪ ፕረዚደንት ዶናልድ ትራምፕ ኣብ ጉዳያት ኣፍሪቃ ሚስተር ማሳድ ፋሪስ ብሎስ ኣብ ርክቦም እቲ ኣውራ ቀዳምነት ፕረዚደንት ትራምፕ እዩ ዝበሎ ኣገዳስነት ናይ ኢትዮጵያ ምስ ጎረባብታት ትፈጥሮ ሰላምን ዞባዊ ምርግጋእን ፀቒጦም ከም ዝተዘራረቡ ሓቢሩ ነይሩ። ኣብቲ ንዝምድናታት ኤርትራን ኣሜሪካን ሓድሽ ምዕራፍ ኣብ ምኽፋት ደራኺ ተራ ክህልዎ ከም ዝኽእል ዝተገለጸ ርክብ ሚኒስትር ጉዳያት ወጻኢ ኤርትራ ዑስማን ሳልሕን ኣማኻሪ ዶናልድ ትራምፕ ማሳድ ፋሪስ ብሎስን ክልቲኦም ወገናት ኣብ ዝቕጽሉ ኣዋርሒ ርክባቶም ክቕጽሉ ከም ዝኾኑ ተስማዕሚኦም ኣሎ። Exactly. So እዚ ርኢና next topic ናተይ ካብዚ ናበይ ገጽና ማለት እዩ። Eritrea, forged in struggle and resilience, now faces a defining question. Will its future wealth come from the earth or the Red Sea? As 2030 approaches, the nation stands at a crossroads. For decades, Eritrea's story has been one of survival and hard-won independence. Today, the challenge is to transform from reliance on mining and agriculture to a modern, diversified economy. This shift is essential for stability and growth.
Mining and agriculture, while foundational, are vulnerable to global shocks and climate change. Eritrea must build a dynamic, innovative economy that creates opportunities for all, especially its youth. The time for bold action is now. This video explores how Eritrea can unlock new potential in tourism, renewable energy, and technology. We'll see how its unique geography. The sun beats down relentlessly on Assab. ብሓፈሻ ክልተ ነገራት ኢና ንርኢ ዘለና እሱ ድማ እንታይ ዝብል እዩ ኤርትራ ካብዚ ኣብዚ ሕጂ ዘላቶ መድረክ Prosperity. ናበይ ገፃ ክትከይድ ትኽእል ማለት እቲ ዘሎ ኩነታት ንሪኦ ኣለና ኤርትራ ኣብ ሓደ ፍሉይ መድረክ ከም ዘላ ንሱ ድማ ቀርኒ ኣፍሪካ ነፍሲ ወከፍ ሃገር ኣብ ዲፐር ትራብል ኣብ ከቢድ ዝኾነ ወጥሪ ኣብ ዘለዋሉ ኤርትራ ሓውሲ ሰላም ኣሚን ኣብ ውሽጢ ኤርትራ ሰላም ከም ዘሎ ፅቡቅ ጌርና ኢና ንፈልጥ ናይ ኩናት ይኹን ናይ ተቃውሞ ናይ ዕግርግር መንፈስ የለን ስለዚ ኤርትራ ፕሮጀክት ዝቕፅል ዓመታት ናታ ብቁጠባ ግስጋሰ ንክትገብር ንህዝባ ድማ ናብ ዝበለፀ መድረክ ንምስግጋር ምርጫ ናታ እንታይ ክኸውን ይኽእል ቁጠባዊ ሕውየት ናታ ወይ እውን ግስጋሰ ናታ ኣብ ምንታይ ዘተኮረ ይክኸውን ዝብል እዩ ሓደ ካብቲ ብዙሕ ሰብ ዝዛረቦ ዘሎ ማዕድናት ናይ ኤርትራ እዩ ማዕድናት ናይ ኤርትራ ብዙሕ ማዕድናት ከም ዘለዋ ምናልባት ኣብ ካል እንተዘይስማዕኩም ጀነራል ስብሓት ፍሬም ሰፊሕ ዝኾነ ትንተና ቅድሚ ክንደይ ዓመታት ዝሃበ ኣሎ ኤርትራ ብዙሕ ማዕድናት እዩ ዘለዋ ሕጂ ኩሉ እዚ ዘለና ፀጋታት ማለት ኤርትራ ኣብ በዳሂ መድረክ ኮይና እያ ዘላ ኢና ንብል ዘለና እወ ብድሆታት ኣሎ እቲ ብድሆታት ግን ኣብ ኩሉ ቀርኒ ኣፍሪካ ዘሎ ኣብ ኤርትራ ጥራይ ኣይኮነን ዘሎ እቲ ብድሆ ኤርትራ ካብ ናይ ካልኦት ኣፍሪካውያን ወይ ናይ ቀርኒ ኣፍሪካ ካብ ሱዳን ካብ ሶማልያ ካብ ኢትዮጵያ ካብ ካልእ ሃገር ኣብቲ ቀርኒ ኣፍሪካ ዘሎ ዝኸብድ ብድሆ የብላን ኣብዚ እዋን እዚ ሓቂ ንምዝራብ ናይ ኤርትራ ብድሆት ዝሓሸ የስ ብወገን ኢትዮጵያ ክግበር ዝኽእል ናይ ኩናት ሸንዳዕዳሕ ንርኢ ኣለና ግን ኢትዮጵያ ንባዕሉ ኣብ ከመይ ዝበለ ኩናት ዘሎ ይፅንሄ ኢለ ከርየኩመ ኩናት ጥራ ዘይኮነስ ኣብ ከመይ ደረጃ ወዲቑ ከም ዘሎ ስለዚ ኤርትራ ነቲ ዘለዋ ፀጋታት ኤክስፕሎይት ኣብ ምግባር ንምምዝማዝ ፀጋታት ናታት ክሳዕ ክንደይ ክትጎይያ ዝብል ኣርእስቲ እዩ ንኣብነት ኤርትራ እዚ ኣሜሪካ ሕግብግብ ትብሎ ዘለና ኣብነት ኣብ ኤርትራ ነዳዲ ስለ ዘሎ ድዩ ጋዝ ስለ ዘሎ ድዩ ጂኦተርማል ፀጋ ስለ ዘሎ ድዩ ጂኦተርማል ዝበሃል ኣብ ውሽጢ መሬት ክወፅእ ዝኽእል ናይ ጋዝ ናይ ፀዓት ከተመንጭወሉ ትኽእል ሓይሊ እዩ ኤርትራ ከምኡ ከም ዘለዋ እዩ ዝንገር ኤርትራ ነዳዲ ስለ ዘለዋ ድዩ ጋዝ ስለ ዘለዋ ድዩ እቲ ናይ ፖታሽ ዕደና ድዩ ኣብ ልዕሊ እቲ ስትራቴጂካዊ ኣቀማምጣ ናትና ስለዚ ኣሜሪካ ኣብ ዘበነ ዶናልድ ትራምፕ ኩሉ እቲ ትገብሮ ዝምድና ንረብሓ ናታ ዘቐደመ እዩ ንረብሓ ናታ ክብለኩም ከለኹ ክሰርቀካ ኢላ ጥረ ዘይኮነሲ እሱ ክፋል ናቱ እዩ እንድሕሪ ፅቡቅ ጌርካ ኔጎሽት ዘይጌርካ ክሰርቀካ እያ ብሓፈሻ ግን እታ ሃገር ፀጋ ምዝልዋ ኣሜሪካ ድማ ንዓዓ እውን ረብሓ ምዝረኣያ እምበር ግብረ ሰናያዊ ዲፕሎማሲ ክገብሩ ወይ እውን ኣይዲዮሎጂካዊ ዲሞክራሲ ስለዝኾኑ ወይ ግዲ ስለዘይኮኑ ዝበሃል ዘረባ የለን ስለዚ ኤርትራ ዘለዋ ፀጋታት ኣግሬሲቭሊ ኤክስፕሎይት ንክትገብሮ ወይ ብዝቐልጠፈ ንቁጠባ ንምህናፅ ንህዝባ ንምድሓን ዘለዋ ሕፅረታት ንምእራም ክትጥቀመሉ ትኽእል ዶ ንዝብል ሕቶ ብብዙሓት ወገናት ከም ሕቶ ዝቐርብ ዘሎ እዩ ባይ ዘ ወይ ብዙሓት ኢንቨስተራት የቋምትዋ ከም ዘለዉ ሓበሬታታት ይርኢ ኣነ እዚ ኸ እንታይ እዩ ፀጋታት ስለ ዘለዋ ክሳብ ሕጂ ድማ ስለዘይተመዝመዘ ዘሎ ኣሜሪካ ምስ ሕጂ ትገብሮ ዘላ ወለቕ ዘለቕ ክትብል ናበበአና ምስ ኤርትራ ክትገብሮ ትፍት እንዳላ ርክብ ምናልባት ኤርትራ ፅቡቅ ዝኾነ ምስ ኣሜሪካ ፅቡቅ ዝምድና ብምግባር ኣፍ ደገ ናይ ካልእ ኢንቨስትመንት ንክትከፍት ትዳሎ ከም ዘላ ዝገልፅ ክኸውን ይኽእል እዩ ምናልባት ምስ ቻይና ዘሎ ዝምድና ከምቲ ዝድለ ናብ ዝለዓለ ደረጃ ክድይብ ዘይከኣለ እውን መንግስቲ ኤርትራ ካልእ ዕላማ ስለ ዘለዎ ክኸውን ይኽእል እዩ እንታይ እቲ ካልእ ዕላማ ንብሎ ዘለና ኸ ምናልባት መንግስቲ ኤርትራ እቲ ናይ ቻይና ዓይነት ዝኸድዎ ዘለዎ መንገዲ ምስ ኣሜሪካ እንትገይሮሞ ብዝበለፀ ንክዓብዩ ዕድል ክቦም ይኸውን ዝብል ገምጋም ይህልዎም ምክንያቱ እቲ ዘለዋ ፀጋታት ኤርትራ ብምሉእ ንቻይና እንድሕሪ ሂባቶ ኣሜሪካ መሊሶም ኣሉታዊ ስእሊ ክህልዎም እዩ ንኤርትራ ድማ ከም ድሌታ ንኸይትኸይድ ክሓፅርዋ እዮም ስለዚ ዋላ እውን ኣብ ጉዳይ ፈለስጢን ዘሎ ሓደ ካብቲ ዘዛርብ ዘሎ እዩ ሃገራት ብዙሓት ንፈለስጢን ከም ሃገር ሬኮግናይዝ ክገብርዋ ከለዉ ኤርትራ ደው ትብለሉ ምክንያት እንታይ ነይሩ ዝብል ብዙሕ ሰብ ኣሎ ኤርትራ ግን ቀዳምነት ናታ ረብሓ እዩ ዘገድሳ ኤርትራ ነቲ ዘሎ ጉዳይ ናይ ፈለስጢን ከም ካልእ ሰብ ክንሓልየሎም ንኽእል ኢና ክነብለሎም ንኽእል ኢና ግን ከም ኤርትራ ዝተበደለ ስለዘየለበት ማሕበረሰብ ዓለም ኣብ ዓይኒ ካልኦት ክእትዋ ዝኽእል ነገር ከይትመርፅ ትኽእል እያ ድሓን ንግደፎ ናይ ፈለስጢን ጉዳይ ነፍሱ ዝኻለ ዲቤት ስለዝኾነ ኣብ ካልእ ግዜ ክርዮ ክፍትነ ኣነ ኣብ 2025 ዘገድሰኒ ከም ኤርትራዊ ኤርትራ ንኤርትራ ዘርብሕ ጥራይ ክትገብር ዘሎ ባህለ ንኤርትራ ዘርብሕ ጥራይ ብፀጥታ ድዩ ብቁጠባ ድዩ ብኢንቨስትመንት ድዩ ብወተሃደራዊ ድዩ ንኤርትራ ጥራይ ዘርብሕ ክኸውን ክኽእል ኣሎ ካልኦት ሃገራት እያ ክንሕግዘና ንሱዳን ንሕግዝ ዘለና ንፅድቂ ይኮነን
እቲ ሱዳን ዘሎ ጸላኢ ንዓና እንኮ ገዳና ስለ ዝኽእል ካባና ክራሕቀና ስለ እንደሊና ቅድሚ ሕጂ ኣብ ትግራይ ዝነበረ ኩናት ዝሓገዝና እንኮም እዩ ምክንያቱ እቲ ሽዑ ዝነበረ ጸላኢ 4 ኪሎ ተመሊሱ ነቲ ቅድሚ ሕጂ ዘሕለፍናዮ 20 ዓመት ክመልሶ ስለ ዝኽእል ነዚ ጠጠው ከተብሎ ግዴታ እዩ ስለዚ ኤርትራ ትገብሮ ኣስተዋፅኦ ንዓዓ ብቐጥታ ስለ ዘርባሓይ እምበር ነቶም ካልኦት ግብረ ሰናይ ክትገብረሎም ስለ ትመርፅ ኣይኮን ሕጂ እውን ፅምዶ ዝግበር ዘሎ ምስ ተጋሩ ይኹን ምስ ዓፋር ይኹን ምስ ኣምሓራ ፋኖ ይኹን ንኤርትራ ከረብሕ ብዝኽእል መንገዲ ዝግበር ዘሎ እዩ ኤርትራ ካብ ክመፃ ዝኽእል ፈተናታት ካብ ክመፃ ዝኽእል ኩናት ድዩ ካልእ ዕግርግር መግትኢ ንምግባር ኣቐዲምካ ብእንግሊሽ ፕሮኣክቲቭ በሃል እዚ ፀገም ከይመፀካ ኣቐዲምካ ስጉምቲ ምውሳድ በሃል እዚ ዝኸንታይ እዩ ነቲ ፀገም ክመፅእ ምዃኑ ምስ ፈለጥካ ከይተበገሶ ከሎ ወይ እውን ናባኻ ክመፅእ ገምጋም ምስ ወሰድካ ኮሎ ጌና ዘድሊ ምድላዋት ጌርካ ከይተበገሰ ክትቆፅዮ ምፍታን ማለት እዩ ድሮት ውፅኢት ድማ ንሪኦ ኣለና ሕጂ ኤርትራ ነቲ ዘለዎ ፀጋታት ብኸመይ ክትጥቀመሉ እያ እንታይ እያ ክትመርፅ ብርግፅ ኣብ ኤርትራ ዘሎ ፀጋታት ከምቲ ኩሉ ግዜ ንብሎ ንኣብነት ዓሰብ እንታይ ክኸውን ንሓዋሩ ንዝብል ብዙሓት ቴዎሪታት ኢና ንርኢ ዘለና ዓሰብ እቲ ካልኣይ ዱባይ ክኸውን ዝኽእል ሃገር እዩ ክኸውን ዝኽእል ቦታ እዩ ምክንያቱ ካብ ጅቡቲ ዝፈልዮ እንታይ እዩ ዓሰብ ኣዝዩ ሰፊሕ እዩ ከም ድሌትካ ድማ ከተስፍሖ ትኽእል ኢኻ ኣዲኹምኒ ብዙሕ ስፍሓት ዘለዎ ቢች ሪዞርት ካልእ ነገር ክትገብረሉ ኣዝዩ ፅቡቅ እዩ ወደባዊ ጥራይ ዘይኮነ ካብ ወፂኻ ብዙሕ ነገር ክትገብረሉ ትኽእል እዩ ስለዚ ኤርትራ ዘለዋ ፖቴንሻል ኣብ ግምት ኢኻ ብዙሓት ሃገራት ነዚ ቦታ እዚ ብዓይኒ ስትራቴጂ ብዓይኒ ቁጠባ ብዓይኒ ብካልእ መንገዲ ብኩሉ እዮም ዝርእይዎ ሜይቢ ሓደ መዓልቲ ብዙሓት ቪድዮታት ብዛዕባ ዓሰብ ዝወፅእ ርኢ ኣለኹ እታ ትቕፅል ዘላ ኣቡዳቢ ወይ እውን ዱባይ ክትከውን ትኽእል ኤርትራ ፖቴንሻል ከም ዘለዋ እዚ ፖቴንሻል እዚ ድማ ዝተኽእሎ እዚ ድማ መንግስትና ብዘለዎ ፀጋታት ንኩሉ ክምዝምዞ ምስ ዝኽእልን ንኤርትራ ኣቐዲሙ ከምቲ ብፀጥታን ብካልን ዝኸዶ ዘሎ ኣብቲ ቁጠባዊ ሽርክነት ድማ ቁጠባ ናይ ኤርትራ ንቅድሚት ክግዝግሰሉ ዝኽእል ስጉምታት ዝወስደሉ ግዜ እናኣተና ኢና ንኸይድ ዘለና ኣይሆብ ነዚ ክንርኢ ሓደ ብቐረባ ንመንግስቲ ኤርትራ ዝፈልጥ ዝበለኒ እቲ መንግስቲ ዕቁር ሃብቲ እውን ከም ዘለዎ ሓቢርኒ ማለት እዩ ስለዚ ዕቁር ሃብቲ ስለ ዘለዎ ነዚ ሕጂ ዘሎ ብድሆታት ከሰጋግሮ ዝኽእል ዝዓቆሮ ሃብቲ ከም ዘለዎ እንታይ እዩ ዝደሊ ዘሎ እሱ ኣትሊስት እቲ ርግኣት ናይቲ ዞባ ምስ ረኣየ ዓበይቲ ነገራት ንምግባር ክብገስ ከም ዝደሊ ዘሎ ስለዚ ኣይ ሪሊ ሆፕ መንግስቲ ኤርትራ ኣብ ቀረባ ግዜ ንህዝቢ ኤርትራ ነነዊሕ መኪቱ ጠጠው ኢሉኒ ዘሎ ናብ ዝበለፀ መድረክ ንክሰጋገሩ እቲ ኩሉ ኣብ ኤርትራ ለይትን መዓልትን ዝደኸመን ዝፃዓረን ዝሕጎሰሉን ዝድሰተሉን መድረክ ንምፍጣር ብዝለዓለ መንገዲ ክስራሓሉ እቲ ምስ ኣሜሪካ ዝበሃል ፅምዶ ድማ ንኩሉ እቲ ዘሎ ፀገማት መኸተምታ ክኾነሎም ስለ ዝኽእል እዮም ኣብኡ ኤምፋሳይዝ ገይሮም ወይ ከዓ ኣተኲሮም ዝኸዱ ዘለዉ ትማሊ እውን ኣርየኩም ነይረ እቲ ኣቃውማ ናቶም ተሪኻ እውን እቲ መንግስቲ ነዛ ስእሊ እዚኣ ብዙሕ ግዜ ርአያ እቲ መንግስቲ ኤርትራ ክንምንታይ ኣብዚ ጉዳይ እዚ ኢንቨስትመንት ገይሩ ከም ዘሎ ምስ ኣሜሪካ ዘሎ ዝምድና ክንምንታይ ዕቱብነት ወይ እውን ሲሪየስነስ ኣርእዩ ከም ዘሎ ኢና ንርኢ ዘለና ዝራቅ ከደቡብ ጎንደር ጀምሮ ጎጃም በሙሉ የያዘ ኃይል ነው። ሁሉንም ግን በስኬት ወጥቶታል። ህብረተሰቡ ላይ ከፍተኛ ፍቅር ነው ያገኘው። ይህ በጥብቅ ዲሲፕሊን የእዝ አመራሩ ስለመራው አሁን ጎጃም ላይ ያለው ነገር ከም ትሪእዎ ዘለኹም ጀነራላት ናይ ዓቢ ኣብ ተፈላለየ መፅኦም ዘየለ ነገር ተሃዲድ ክገብሩ ሰራዊት ናቶም ኣብ ፅቡቅ ኣቃውማ ብህዝቢ ደገፍ ዘለዎ ሞራል ዘለዎ ገይሮም እዮም ዝቆፅሩ ዘለዉ ኣብ ባይታ ዝርአ ዘሎ ኩነታት ክኾን ከሎ ግን ነዚ ዝመስል ኢና ንርኢ ዘለና። አሁን የደረሰን ሰበር ዜና አለ። ትላንት የጀመረው ጥቃት ቀጥሎ በዛሬው ዕለት በወሎ የአማራ ፋኖ ብሔራዊ ኃይል የምስራቅ አማራ ቀጠና ሚኒሊክ እዝ በርካታ ድሎችን መቀዳጀቱ ተገለጸ። ከ500 በላይ የአብይ አህመድ ወታደሮችን መማረኩን ነው አሁን በደረሰን መረጃ ላይ ተመለከተው። ከም ትሪእዎ ዘለኹም እቲ ሰራዊት ናይ ዓቢ ኣብ ዝኸዶ እዚኣ ንሪኣ ዘለና ምልክት እያ ገለ ካብቲ ዘረባናቶም ይባላሉ 48ኛ ክፍለ ጦር የአራተኛ ሻለቃ ዘመቻ ኃላፊ ነኝ። ይዘን የመጣ ነው አንድ ሻለቃ ነው ሙሉ ይዘን የመጣ ነው 197 ነን እና በአጠቃላይ የገባ ነው አንድ ሞርተር አንድ ዲሽካና 155 ክላሽ ይዘን እና ሬዲዮኖችም አሉ መገናኛዎች ማለት ነው። እዚቲ ህያው ምስክርነት ናይቶም ዝማረኹ ዘሎ ወታደራት ብብዝሖም ቤን ይመፅኹም ዘሎ እንታይ ሒዞም ይመፅኹም ዘሎ እንታይ የጋጥሞም ከም ዘሎ ዋላ ብእንግሊሽ ተፃሕፈ ኣርቲክልስ እውን ይወፅእ ኣሎ ብዛዕባ እቲ ዝግበር ዘሎ ሓደ ካብ ድማ እዚ ኣምሓራ ፋኖ ሳይዝስ ኪ ኤርያ ኢን ኢትዮጵያስ ወሎ እንታይ እዩ ዘርእየና ዘሎ እቲ ኩነታት ኣብይ ኣሕመድ ኣብዚ እዋን እዚ
كبيد زخون سعرت يقاط مخمزة لون سراويت ناتو دما نتي معبل ناي فانو كتس أوري خل كم زيلن ناي جزي حتى أنت دي كوينو استراتيجيك هابوتات ناتقاط أصري خدو خمزة لون نابنت ميجر territorial gains strategic area capture نابنت استراتيجيك هابوتات زي تقاط أصروم بتناي منيلي كوماند زبال زي قاط مزليو زي جرادو لاين ويست اوف معراب ناي دسيه كم دما طبعا اوكي تكتمتات بعلهم تفلتوا اب تسعه بعلهم كتبوا تقول ابزي اوبريشن كمي زبله سعرت يقاطمو خمزلوتي سراويتنا ابي زغلص حبريتا ابزي دي ان اي زبال زلو ويب سايت يوصالو كم نريو دلنا دما ابايتا كاب زلو ريبورت زبصو زلو يو ابي احمد دما كاب غزي ناب غزي ابا محرا زلو كنتات ناتو እና ገደደ ይኸይድ ከም ዘሎ ክሳብ ሕጂ 716 ወታደራት ናይ ፋኖ ናይ ብልጽግና ተቐቲሎም ከም ዘለውን 188 ድማ ተማሪኾም ከም ዘለዉ ኢና ንርኢ ዘለና እዚ ኩናት ድማ ብዝለዓለ መልክዕ ይቕፅል ኣሎ ሓደ ገለ ካብቲ ንሪኦ ዘለና ምልክት ድማ ነዚ ይመስል እቲ መንፈስ ናይቲ ኣምሓራ ፋኖ ወይ እውን ናይቲ ህዝቢ ኣምሓራን ናይቲ ፖለቲካ ናይ ኣምሓራን ኣብ ከመይ ደረጃ ከም ዘሎ ንምርኣዩ ዝኣክል ዘውፅዎ ዘለዉ መልእኽትታት እዩ إذا كنت عايزين زريكا أبي أحمد has a very difficult challenge مغنياتو زلو وأكايدا لعلو كل دما نابي أحمد مردق زخونه زلو من البعض أبزي أستالين أو تيواني رسمعوها يجرى تفرع معهم ملك تجن لبرزقنا بأونات راس متات بتأم نديس بلون دمي جلد علاق ግን እውነታውን ለመነጋገር ከዚህ በኋላ እኛ እያለን የኤርትራንና የትግራይን ህዝቦች ብልጽግና ሊያጠቃ አይችልም። ካጠቃም ዝም አንለው። ይሄ መታወቅ አለበት። በየተራ ስሜነኞች እየተመቱ አይቀጥሉም። ብዘረባን ሰምዕ ዘለና ኣብ ምናልባት ስታሊን ንኸጋንን ኢሉ ዘእቶ ከይመስለኩም ናልኩም ፋይዳው አንጻር ትክክል ነህ፣ ጠቀሜታ አለው። ግን እውነታውን ለመነጋገር ከዚህ በኋላ እኛ እያለን የኤርትራንና የትግራይን ህዝቦች ብልጽግና ሊያጠቃ አይችልም። ካጠቃም ዝም አንለው። ይሄ መታወቅ አለበት። እዚ ኣብ ብርጌደር ጀነራል ተፈራ ማሞ ዝበሃል ዘሎ ሓደ ካብቶም ወላ ኣብቲ ግዜ ሰላም እውን እንተኾነ ንኣቢ ክሪቲካል ዝጥምቶ ዝነበረ ኣብ ኩናት ናይ ትግራይ እውን እንተኾነ ንኣቢ የስ ከም መራሒ ብዙሕ ሞራልን ሰራዊት ክብኽል ኩናት ክመርሕ ዝኽእል ጀነራል ግን ኣይኮነ ኣብቲ ኩናት መሪሑ ነቲ ኩናት ዕዊትዎ ኢሎም ፕሮፓጋንዳ ኣብ ዝገብርሉ ዝነበረ ኖ ወታደራዊ መራሒ ይኮነን ብቅዓት እውን የብሉን ሞራል ክህብ ይኽእል እምበር ኩናት ክመርሕ ዝኽእል ጀነራል ወታደራዊ ክኢላ ኣይኮነን ኣብይ ኣሕመድ እናበለ ዝቃወሞ ዝነበረ ኣብ ዝሓለፈ ድማ ናብ ፋኖ ብምኻዱ ብዙሕ ከፀልምዎ ዝውዕሉ ዝነበሩ እዩ ሕጂ ድማ መርድእ ንዓቢ ማለት እዩ እዚ ንሱ ዝፅዕሮ ዘሎ ከመይ ገይሩ ነቲ ህዝቢ ኣምሓራ ወይ ነቲ መንእሰይ ናይ ኣምሓራ ኣብ ጎኒ ዓቢ ኣብ ጎኒ እቲ ብልፅግና ገይሩ ናብ ኤርትራ ዓሰብ ከምፃልኩም እየ ባሕሪ ከምፃልኩም እየ ጀንዕፍሪት ከምፃልኩም እየ ኢሉ ኣታሊሉ ኣብ ጎኑ ንከሰልፎም ዝፍትን ዝነበረ ፈፂምካ ድራማ ከም ዝኾነን ናብ ኤርትራ ይኹን ናብ ትግራይ ገፁ ክግበር ዝኽእል መጥቃዕቲ ፋኖ ስቕ ኢሉ ክሪኦ ከም ዘይኮነን ንዓና ረጊፁ እንተኸይዱ ድማ ስቕ ኢልና ይንሪኦና ዝብል ዘረባ ኣብ መንጎ ትግራይን ፋኖን ኤርትራን ዘሎ ፅምዶ ብድሕሪ መጋረጃ እንታይ ዓይነት ፅምዶ ይገብርሉ ኣይፈልጥን ግን ኣብ ባይታ ንኣብይ ኣሕመድ መርዲ እዩ እዚ ኤግዛክትሊ እታ ዝፈርሃ ነገር እዚኣ እያ ነይራ እዞም ሰለስተ ሓይልታት ብሓደ ደው እንድሕሪ ኢሎም ጌም ኢዝ ፕሪቲ ማች ከይተጀመረ ዝተወድአ ነገር እዩ እዚ ሓደ በይኑ ኣይከኣለን ኣሎ ንፋኖ ንበይኑ ኣይከኣሎን ኣሎ ተርዲኹም ኣለኹም ንፋኖ ንበይኑ ዘይከኣሎ ንበይኑ ንፋኖ ኣይከኣልካዮን ህወሓት ንበይኑ ይከኣልካዮን ሕጂ ድማ ፋኖ ህወሓት እሞ ከዓ ምስ ኣንበሳ ሻዕብያ እንድሕር ተሓዊሶም ዮርዳን ኣማራፂ እውን የብልካን they know this እዚኣታ ብጀርመን ኣልብትራም ብሎ ወይ ናይትሜር ሕማቕ ሕልሚ ናይ ለይቲ ናይ ኣብይ ኣሕመድ እዚኣ እያ ነይራ እዞም ሰለስተ ሓይልታት ብፍፁም ብሓደ ክስለፉ የብሎምን ሓደ ንበይኑ ካብኣቶም ክስዕር ኣይክእልን ይሱ ሰራዊት ናይ ኣቢ ሓደ ንበይኑ ፋኖ ንበይኑ ክስዕር ኣይከኣለን ንህወሓት ኣይከኣሎን እዩ ነቲ ናይ ትግራይ ግንባር ማለት እዩ ኣንፈርጌት ንሻዕብያ ይሓስቦን እዩ ከማ ስለዚ እዛ ጉዳይ እዚኣ ድማ ናይ ግዜኡ ሕቶያ እዚ ንሰምዖ ዘለና ዘረባ እናተኣሳሰረ እንድሕሪ ከይዱ ብድሕሪ መጋረጃ
بزح متسار كله خمس غل قمت علني مستير نايتي منقستاي توصق على تقول المستير هيكون زي this is not a secret زي نريو زلنا بايتايو حال بغال سمعنا هذا ما نزارب زلنا تنتناينا نوصل زلنا نمبر سلازي ناي ابي احمد ابسلطان ناي مسنح تخلوناتو يبلو لوسو كابسلطان كالي وي دليلو نابي كابسلطان ملاي زغبر زلوس سراح كم زلو بتاع مغارجا كادرتات ناتو كيلاتات انتنا ايثيوبيا ززاربو زلوي من كاليو they don't know exactly شعبيا يدف الله قليم زبل زلو كن شعبيا كساب حجي دايركت الاسترايس قمت يلن بتحر مغارجا زمصو زلو قبل كن نابي احمد امنا سكفتا فتيرو لزلو كنتات مخانون اتي ابا محراز زلو من لعالنا حزبي دما ابزونا قال لك كابتن مرحتنا يفانو زبلو سمو ኛውን ኢታማዦር ሹም ሹሟል። በብዙ መቶዎች የሚቆጠሩ የጀነራልነት ማዕረጎችን ሰጥቷል። ብዙ ነገር ሲያደርግ ከርሟል። ለስሙ ወታደር ነኝ የሚለው አብይ አህመድ ህወሓት ማርኮ የመለሰለትን ግለሰብ ሳይቀር የጀነራልነት ማዕረግ ሰጥቷል። አንዳንዶቹ መፈንቅለ መንግስት እንዳይከሰትበት ነው ለጀነራሎቹ ማዕረግ የሰጠ ይላሉ። እውነት ለመናገር አሁን ያሉት ጀነራሎች ካድሬዎች ስለሆኑ ይሄን ያስቡታል የሚል እንዲህ አይነት ልብ አላቸው የሚል እምነት የለኝም። ይሄን አስተያየት የሚሰጡ ወገኖች መከላከያው እንዲተርፍ የሀገር ዋልታ እንዲሆን የሚፈልጉ ጠባችን ከብልጽግና ነው። ፋኖ ካፕቴን መርሕነት ናይ ፋኖ ሓደ ነገር ክትገንዘብ ትኽእል ኣብዚ እዋን እዚ ናይ ኣቢ ሰራዊት ጀነራላት ብጀካ ናይ ፋሽንን ናይ ሸውን ቁም ነገር ኣባይታ ከርእዩ ዘይክእሉ ምዃኖም ፅቡቅ ገይሮም ተገንዚቦም ኣለዉ። ስለዚ at the end of the day ነቲ ኩናት መንዩ ዝዕወተሉ ዘሎ መንዩ ና ዶሚኔት ናገበሮ ዝኸይድ ዘሎ ኣባይታ ይርእዩ ስለ ዘለዉ ካብ ኣቢ ክመፅእ ዝኽእል ስግኣት ኮንፊደንስ ናቶም ኣፀቢቑ ዓብይ ዘሎ ስለምንታይ ኩላቶም ቶም ግንባራት ናይ ፋኖ በብወገኖም ነዊሕ ተመክሮ ገይሮም ኣለዉ ኣንፃር ሰራዊት ናይ ኣቢ ስለዚ ሰራዊት ናይ ኣቢ ሞራል ዘይብሉ መኪቱ ከድምዕ ዘይክእል ተዋጊኡ ንኣብነት ዓንተቦት ተማሪኹ ዝነበረ ኣምፂልኩም ነይረ ኩሉ ዝከኣለና ጌርና ኢና ካብዚያ መምራቅ ሓሊፍና ክንገብሮ ንኽእል ነገር የለን ይብል ነይሩ። ስለዚ ኩሉ እቲ ክገብሮ ዝኽእል ሰራዊት ናይ ኣቢ ኣባይታ ይርእይዎ ኣለዎ። ኣብ ኣዲስ ኣበባ ኮይኑ ኣብ ጎደናታት ኮይኑ ብረት ሒዙ ኣፍኮፍ እናበለ ሸው ክገብር ይኽእል እዩ። ኣብታ ዓውደ ኩናት ምሳተወ ግን ዝገብሮ ነገር ዝኾነ ነገር ውፅኢት ከምዘየለን እቲ መንእሰይ ኣብ ኣምሓራ ዘሎ ድማ እቲ ምልዓዓል ናቱ ወታደራዊ ዓይኒ እንተሪኻዮ ብፖለቲካዊ ዓይኒ እንተሪኻዮ እቲ ዘለዎ ዕላማ እቲ ዘለዎ መድረኽን ድማ ኩሉ ኩሉ ኣብዚ እውን ኣሎ እቲ ፋኖ ሓርበኛ ፋኖ እናበሉ ዘውፅዎ ዘለው እቲ ብዝሒ ናይቲ መንእሰይ ተመክሮ ናይቲ መንእሰይ ኣካይዳ ናይቲ መንእሰይ ካብ ግዜ ናብ ግዜ እናዓበየ ይኸይድ ስለ ዘሎ ዳርጋ እቲ ስነ ጥበብ ናይ ኣምሓራ ትፈልጥዎ ኢኹም ብዙሕ ፅቡቅ ደርፍታትን ሞራል ዝህቦም ኣብ ሕቑፊ ህዝቦም ኮይኖም ስለ ዝቃለሱ ዘለው ካብ ህዝብኻ ርሕቕካ ከቢድ እዩ። ኣብ ሕቑፊ ህዝብኻ ኮይንካ ክትዋጋእ ከለኻ ንህዝብኻ ንረብሓ ህዝብኻ ንስድራኻ ንደቅኻ ንሂወትካ ትዋጋእ እንተለኻ ኩሉ ግዜ ሞራልካ ሰማይ እዩ። እንታይ ዓይነት ኣፅዋር ኣለካ እንታይ ዓይነት ዕጥቂ ኣለካ እንታይ ዓይነት ስንቂ ኣለካ ኣይኮነን ዕላማኻ ይወሳኒ። እዚኦም ሰባት እዚኣቶም ድማ ትክክለኛ ዕላማ ኣለዎም። ኣብ ሓንቲ ዘረባ ምናልባት ስታሊን ተረኺባ ኣብዛ ቪድዮ ድዩ ዝብላ ክነግረኩም እየ። ይሄ ምንም እኛም እድል አንሰጠውም። ከዚህ በፊት የተደረገው ከመጠን በላይ ነው። እኛ በሌላ መንገድ ነው። እነሱ በየተራ ታርጌት አድርጎ አላማ አድርጎ ገባ። እነሱ አንዱ ላይ የሚደረግ ምት በቀጥታ አካላችን እንደተመታው ቀን ነው በዛ ነገር ላይ እርምጃ ምንወስደው። ይሄን አውቆ ነው መግባት ያለበት። ሓንቲ ቪድዮ ነይራ ናይ ስታሊን ኣይረኸብኳን ኣብ ካልእ ግዜ ክበክም እየ ፋኖ ንኣቢ ንምስዓር ጥራይ ከም ዘይኮነ ዝዳሎ ዘሎ እዩ ዝብል ኣብ ካልእ ግዜ እንተረኺባ እያ እንታይ ይብል ፋኖ ኣቢ ምውዳቑ ይተርፍን እዩ ድሕሪ ኣቢ መን ክርከቦ እቲ ስልጣን ኢትዮጵያ ድሕሪ ኣቢ እንታይ ክትከውን ትኽእል ናበይ ገፃ ክትከይድ ትኽእል ስለዚ ድሕሪ ኣቢ ዝመፅእ ኩነታት እቲ ዝያዳ ወታደራዊ ምድላዋት ዘድልዮ ዘሎ እናበለ ይዛረብ ማለት እዩ። ኣብዚ ቻነል እዚ ድማ ብዙሕ ግዜ ኣነ ካብ ናተይ ግምት ዝበፃሕኮ እዚ ናይ ኣምሓራ ናይ ፋኖ ወታደራዊ ምድላዋት ናይ ትግራይ እንሪኦ ዘለና ገጅፍ ዝኾነ ወታደራዊ ምድላዋት ንኣብነት ዳርጋ ከምዚ ዓይነት ቪድዮታት መዓልታዊ እንሪኦ ዘለና ካብ ትግራይ ካብ ዜሮ ዝብገስ ከም ዘሎ ኣቢ ኣሕመድ ወይ እውን ናይ ብልፅግና መጥቃዕቲ ጥራይ ኣይኮነን ክንዲዚ ምድላዋት ዘግብሮም ዘሎ ኢትዮጵያ ኣብ ቀረባ ግዜ ናበይ ገፃ ክትከይድ ትኽእል
أبي أحمد أديس أبان كبابي تقاصير زلوا أبي أحمد زغول زهنس زلوا سراويت نيتوبيا دوبات نيتوبيا نخبر كم زي كونه مهنياتو زغول سراويت على النابلة دوبات ناي زخونه يكون من جدي دوب نيتوبيا كوحس هاي تراين باي ذا واي حنتنا عايز زجارة متني كرايكم زجارة متني ترغيبة يا أبز غربة أب قربة زي أبز حلفة وانيا رغيبة يعني رتا فيديو جن أبز غربة ترغيبة أبز يسمع ليسكه تكد الرمي خو فرنسا የሚባለው አዲስ አበባ ሲያዝ ብቻ ነው የኢትዮጵያ ህዝብ በደንብ እንዲሰማልኝ ፈልጋለሁ። ጋምቤላ ላይ የሰላም እጦት አለ። ዛሬ ኢታንገ ወረዳ ካሉት 19 ጋምቤላ ምዕራብ ኢትዮጵያ እዛ ላይ ያለው ፖለቲካ በማዕከላዊ መንግስት ወይም ደግሞ በአገር እንታይ ዝብል ዘሎ ኣብ ኢትዮጵያ ኣብ ምዕራብ ኢትዮጵያ ኣብ ጋምቤላ ካብ ደቡብ ሱዳን ብዝብገስ ዕጡቃት ጉጅለ ብዙሕ ሓደጋ ይወርደና ኣሎ ብዛዕባና ዝዛረብ ብዛዕባና ዝግደስ መንግስቲ ግን የለን እዚ ብዛዕባ ናይ ትግራይ ክኾን ከሎ ብዛዕባ ናይ ኣምሓራ ክኾን ከሎ ብዛዕባ ናይ ሶማል ክኾን ከሎ እቲ መንግስቲ ይግደስ ኣብ ምዕራብ ትግራይ ኣብ ምዕራብ ኢትዮጵያ ኣብ ጋምቤላ ዘጋጥም ዘሎ ፀገም ግን ኣይጉዳዩን እዩ ኢትዮጵያ ትፈርስ ዝበሃል ኣብ ትግራይ ፀገም ከጋጥም ከሎ ጥራይ ድዩ ዝብል እንታይ ማለት እዩ ኢትዮጵያ ዝበሃል ሃገር ብኩሉ መንገዲ ሽግር ዘለዎ بكل منجدي شجر زلويو نفس وقف زوبانا يتحجر دما أبقى لون قوسن زلويو حجز نايت منجست متتتاو دما يزيد اللزلو سلازي كل تي حيلي زدالو زلو ناتو علامة ناتو كنتات أجنازيبو نتو زلو مدرخ بخميك سجرا يخل كابز بالك جامن calculations بقى زلويو فانو زدالو زلو دما نبزو إحنا قرات أبقى مزاتويو لكاتهم propagandist نابز بالوزلو خاصمو ካልሽ ሻቢያ ማለት መሽገር ማለት አንዳንድ ውሳኔዎችን የኢትዮጵያ መንግስት በፍጥነት መወሰን አለበት ብያምናል። ለምሳሌ አሲፍ ይሄ ጽምዶ በሚል የኤርትራ ህዝብና የትግራይ ህዝብ ተገናኘ በሚል እየተካሄደ ያለው ነገር የኢትዮጵያ መንግስት ማንኛውም የኢትዮ ኤርትራ ድንበር መዘጋቱን ይፋ ማድረግ አለበት። ይሄ የዓለም አቀፍ ህግ ነው፣ መብት ነው። አሜሪካኖቹ የሜክሲኮ ድንበር ዘግተው አይደል በየሌሊት በቀን ጽምዶ ዝበሃል ሕማም ርእሲ ኮይንዎ ባሎ ኣይኮነን ዶብናትካ ክትዓፁን ክትከተብልን እኮ ሓይሊ ዘድልየካ ዶባትካ ክትቋፀር እኮ ወታደራዊ ዓቕሚ የድልየካ ኣብ ኣዲስ ኣበባ ተኣኪቡ ዘሎ ሰራዊት ንማንም ክልል ናይቲ ሃገር ክቋፀር ዘይከኣለ ሰራዊት እንትርፎ ኣብ ከተማታት ኮይኑ መናወራ ክገብር ንሪኦ ዘለና بزخونه يكون وجنا يتهاجر كيدو زخونه يكون بوتا كحزن نتهاجر كوحسن أي تراين سلازي إثيوبيا ودي قاتو زلات أجم بخل من قدي نخلو بروح كوين الله تجارو زدالو وزلو نخال علامة من البات نهاب سراويت كوينات كو جلنا يكل نيزبل calculation يبلومن أبزونا لكم نصور زخونه زربا أي بحري تتحاحيزو መንግስት ኢትዮጵያ ቀድሞ ቀይሕ ባሕሪ መሓዙ ወይ ቀድሞ ኤርትራ መውራሩስ ፈለማን ትግራይ ይኮረር ዝበሃል ነገራት ኣለው ንምንታይ እዩ ፈለማን ትግራይ ናተ እምነቱን ከም እዩ አብይ አሕመድ ብናይ አብይ አሕመድ ተሐሳስባ ፖለቲካ ትግራይ መልክዕ ከይተሐስኩ ናብ ኤርትራ ክኸይድ ኣይክእልን ኮረር ኣይክእልን ድብል መትከል ከም ዘሎ እዩ ዝፈልጥ እዚ ዓሰብ ባሕሪ ገለ ድብ ዘሎ ናይ ፋና ዋልታ ኤቢሲ ናሬሽን ናይ ብልጽግና ኦሮሞ ኤሊታ ዘረወ ዘሎ ዘረባ መዘናግዕ እዩ ስለዚ አባይታ ንሪኦ ዘለና ኩነታት እውን ተሪኢና አብይ አሕመድ መጀመሪያ ትግራይ ምስ ወረረ ናብ ኤርትራ ክኸይድ ዘብል እዩ ለኣብነት መጀመሪያ ህወሓት ናይ ምፍራስ መጠነ ሰፊሕ ዘመቻ እዩ ተገይሩ በዓል ጌታቸው በዓል ጻድቃን ማለት እዩ ኩሉ ሰው ከም ዝፈልጦ صحوحات نخلت تمقيلو ناتبهاله ببلصقنا اورومو افنياتات بميدياتات بلصقنا اورومو بميدياتات حماقات تغارو بالسوشيال ميديا بميدياتات تግራይ ድምጽ ወያነን ቴሌቪዥን ትግራይን ከሐውሰ ናይ ጌታቸው ህወሓት ናይ ደብረጽዮን ህወሓት ላውሉ መጠነ ሰፊሕ ፕሮፓጋንዳ ነዚህም ትዋና ዓላማታይ ህዝብ ትግራይ መሪሕ ውድቡ አሲን ካፍ ሓብትን ተብለሞ ዝመፀ ሓይሊ أمبركيكم أنتي فجزء مالتي صح واحد نايم فراس كيد إمبر هجدف ويكعمل جستي إرفران نايم بتان قيد أي ترين خسر حز وجنا أبي أحمد مالتنا أبي أحمد سعرس يجريكا دحر سراوي تجري لك يا خمتي أو هو حت سجور وزن ورا بروباغندا نايم مكال كاكورن لعلك كاكورن تحتنا تواله يلون تعاتق حيله وخلت خمكال مقارزة حرام مريت قال البال نوريو زلنا
نزا برهانه زبلا زلو لك اتي مرحنتنا هوحات ام منتاي بصحي كم زلو سمعوا دحريت ناي تግራይ ህዝብ ሓድነት ዘርግ موشتنا بتግራይ ኮይኑ ዕድለይ ንህቦም ዜሮ ቶለራንስ ወሲና ኢና አኺሉ መንግስት ወሲኑ ሰራዊት ወሲኑ ከም ድላይ ካን ህዝብና ንባዕሉ ክዋዳ እናላዓልካ ነፃነት ሚድያ ይባሃል አሁን ዓለም ታሪክ እኮ ፍሉጥ ቆይ ህዝብታትና ንባዕሉ ክዋዳ ምግባር ሚድያ ዝነበሮም ሮል ፍሉጥ እዩ ሽማሽም እናለጠፉ ኣብ ልዕሊ ህዝብ ትግራይ ጄኖሳይድ እንትፍጸመሉ እንተሎ ሆይሉ ህዝቢ ኣብ ልዕሊና ብምድንጋር ብስምዒት ብገለመለኽ መጽእ ምግባር ሚድያታትና ኢትዮጵያ ዝተጻወቱ ተራ ቀሊል ኣይኮነን ብታሪኽ ሕቶት እዮም ዶክመንተሪ ፊልም እናሰርሕ ይኹን ግዛዕ ምዛዕ ይኹን ኣባና እውን ሓደ ሙከራታት ተሞኪሩ እዩ ተናስሑ ዝብለኩም ዘለኹም ንዑ እዩ ዶክመንተሪ ፊልም ምስራሕ ጀሚርኩም ነርኩም ይኹን زنريو زلنا كونتات انتاي زغلصلكا اندحريلنا اب تግራይ ድሕሪ ነዊሕ እዋን በሚድያ ክሕመሱ ድሕሪ ምጽናሕ ኣብ ሓደ ሪዝነብል ወይ እውን ኩነታዊ ዝኾነ መደምደምታ ከም ዝበጽሒና ንርኢ ዘለና ምክንያቱ ፖለቲካ ወይ እውን ኣብ ሚድያ ሓሳባቱ ክገልጽ ዝኽእል መትከላት ምዝህልዎ እዩ ኣነ ከምኡ ዝብል እምነት እዩ ዘለኒ እቲ መትከላት ድማ ነቲ ሃገር ነቲ ህዝቢ ንሓድሕዱ ንኸይባላዕ ኣብቲ መትከላት እቲ ነዚ ነገራት እዚ ከይጠቐስካ ኣብ ካልእ ፖለቲካ ከም ድሌትካ ክትፃወት ትኽእል ኢኻ ኢልካ ዶብ ክትሕንፅፀሉ ክትክእል ኣለካ እንተዘየለ ኣብ ብዙሕነት ዘለዎ ህዝቢ ወይ እውን ዝተፈላለየ ዓሌታት ዘለዎ ዝተፈላለየ ሃይማኖት ዘለዎ ዝተፈላለየ ልምድታት ዘለዎ ህዝቢ ሚድያ ፍኑ እንድሕር ፈኒኻዮ እንታይ ክገብረካ ዝኽእል ከባልዐካ ኽእል ከቃትለካ ኽእል ኩናት ሓትሕት ከም ትግብር ናይ ሩዋንዳ ጆኖሳይድ እኮ ካብ ዜሮ ዝተበገሰ ኣይኮነን ስለዚ ተራ ናይ ሚድያ أملعال ندادا أمتاو قليل كم زي كونه فريتهم من البعض نزحج زلوا existential حتى نابلوز جلوسوا نهلاوي حتى مدرخن زلوا أنت وحده حدنت ناتهم كحيلو خلولهم أب حدنت كا نعم تمكري ليكم كون أبنا إيرترا بتدقق عمد الزاربات تلوسي يعني حدنتنا حيلنا كن كيت كن كل لنا هريو نافكارنا هنسجرين زياد رئيس المجلس تግራይ ታርጌት ገይሩ ዝመጽእ ተኾይኑ ፈተና ጸላዕና መምካትና ይተርፍ ወይ ብናይ ናምድላው ወይ ብናይ ባዕሉ ስንፍና ወይ ብናይ ደገ ኢንተርቬንሽን እዩ ክተርፍ ድሕሪ ቀይሕ ባሕቲ ቆጣጢሩ ማለት ሲ ኤርትራስ ናብ ኢትዮጵያ ተመሊሳ ማለት ባህሊ ኣባህላ እሱ ዝኸውን ዘሎ ኣይኹን ኣነ እኮ ምስ መንጀሪና ምስ ወዲ ወረደን ዘባዕሰኒ ሲ ንህዝቢ ትግራይ ምዕራብ ትግራይ ሳገርኩሞን እዩ እኮ ዘባዕሰኒ ዘሎ ኣብዙ ኮይነ ዳ ወዲ ወረደ ከይሰግር ዝብል ተኮይነ ዳ ብስፀ ገባዕለ እንዲኒኹ كنترفهم نخيل مهرات قرعين عسينا كنترفهم نخيل تجراي كعنصوص قولوا مناسين عسينا زي أم حماميت من منتي حماميت مثلك تسفاني تجراينا سوينا زي أم حماميت من منتي حماميت مثلك تسفاني تجراينا سوينا تخينات كنترفهم تخينا ونس መሬት ዝኾነ ተስፋይ ንጉስ ተስፋይ ራያ ካብቲ ሰራዊት ጋር ምስተኣገደ ተፈሊጡ ካብ ጎረባብቲ ሃገራትን ካብ RSFን ልዕሊ 100 ሚልዮን ብር ሒዙ ካብ ስዊድን ናብ ዓፋር መጺኡ ሰራዊት ትግራይ ኣፍሪሱ ኣብ ዓፋር ናይ ባዕሉ ሰራዊት ዘጣየሸ ተስፋይ ንጉስ ተስፋይ ራያ ካብቲ ሰራዊት ከም ምስተኣገደ ተፈሊጡ ኣምሓራ መሬት ዘለዎ ዕጡቃት መብዛሕትኦም ድሕሪ ውሳነ ጉጅለ ሕወሓትን ውሳነ መራሕቲ ሰራዊትን ካብ ትግራይ ናብ ዓፋር ከይዶም ዝተጣየሹ እንትኾኑ መብዛሕትኦም ግና ተስፋይ ንጉስ ተስፋይ ራያ ደሞዝ ከፊሉ ዝኣከቡ መቸም ኣብ ትግራይ ደይንሶም ኣየብልና ናብ ኢትዮጵያ ደይንሶም ኣየብልና ዝበልና እዚ ዝትሪ ወድ ራያ ዝበሃል ገንዘብ ካብትን ኣምፅኡ ናቱ ሰራዊት ሃኒፁ ንባዕሉ መንግስቲ ንክኸውን ይፅዕር ከም ዝነበረን ሕጂ ድማ ተፈሊጡ እንታይ በሃል ኮይኑ ዘስሕቕ ኣይኮነን ግን at the end of the day ፖለቲካ ቀለት ምዝኸውን በቀለልቲ እንተተመሪሑ ናበይ ከም ዝወድቕ ንኽትፈልጡ ኢለ ካብዚ መምሃር ኮነና ምንታን እቶም ካብኦም ዘይሕሹ ብኻልእ ሂወት ሰባት ዝፃወቱ ዘለዉ ድማ ስምዑ ሲያስ ኮን ዘልዩ ጆ ክትሓዙ ሕጂ ካባይ ስምዑዋ ማለት ካብ ውፉይ ገለ ከይመስለኩም እቶም ቁፅሪ ክልተ ዝበሃሉ ቁፅሪ ሓደ ዘይበልኩምና እኒኦም ትብሉ ቁፅሪ ሓደ ኣይንብለኩም ኢና እቶም ቁፅሪ ሓደ ዘፍለጡኒ እታ ተቃውሞ ትበሃል ከመይ ኢላ ኣብ ንሓትሕዳ ምብላዓት እያ ከም ዘላን እንታይ ዝበለ ማለት ንሰብሲ ነቲ ኤርትራዊ ባርያ ናይ ኢሳያስ ባርያ ናይ ሻዕብያ ባርያ ናይ ገለመለ እዮም ዝብሉ በዓል ንስኻ ሃገር የብልኩም ዓውዲ ማለት
ፖለቲካ ዝተቆፃፀርኩም የብልኩም ንሃገር ተውሕሱሉ ነገር የብልኩም ንዓኻትኩም ዝስዕቡ ሰባት ምህላዎም ጥራይቲ ዝተሓሳስብ ነዚኦም ሰባት እዚኣቶም ኣሚኑ ዘድሕሪኦም ዝኸይድ ሰብ ምህላው ካብዚ ዝኸፍ ነገር የለን ድሓን ግን ብዙሕ መንእሰይ ሓያል ዝኾነ መንእሰይ ተታሊሉ ስለ ዘሎ ካብ ግዜ ናብ ግዜ ጉድ ናቶም እናወፀ ክኸይድ ከሎ እቲ ዝሕዝን ብዙሕ ግዜ ዝነግረኩም ናይዚኦም ዘረባዚኦም ብሳተላይት ገይሩ ኤርትራ እትዩ ንኽንደይ ሰባት ድማ ከም ዘታልል ፍሉጥ እዩ ብዙሓት ይንዕቅቦ ኾኑ እዮም ግን ንገለገለ ሰባት በቲ ዘይፈልጥዎ ቃላት ወይ እውን ዘይለመድዎ ዲሞክራሲ ደጅን ዕፍሪት እናበልካ ሰብ ናይ ምትላል ኣብ ግዳ ሓቂ ክትርኢ ከለካ ግን ስራሕ እዩ ስራሕ እቲ ዘለዎ ኩነታት በቃ ኣሜሪካ ትኸይድ ናብቲ ትኸይድ ፖለቲካ ንኸይድ ኣለና ንገብር ኣለና እናበልካ ትፃወት ማለት እዩ ምናልባት እዚኣ ኣወል ስዒድ ካብ ከምኡ ዘምፃያ መስለኒ ተደጋጊማ ዝመፀት ኣኽበረት ትበሃል ኤርትራዊት ንምንታይ ስእላ የእቲኻዮ ነዚ ቪድዮ ኣይትምጥንን እያ ዝብል ድማ ነይሩ መልሱ ሓፂር እዩ ንምንታይ እያ ዘይትምጥን ንምንታይ የእትያ ሓፍተይ ስለ ዝኾነት ወላ ሎሚ ለይቲ ፅርፍ ትሕደረኒ ንግሆ ሓፍተያ ኣኸለ ድሕሪ ሕጂ ባእሲ የለን ኣይትድከሙ እቶም ኤርትራውያን ግን እቲኦም መንእሰያት ሓንሳብ ስለ ዝጠፋእና ኢልኩም ኣይትጥፍኡ ምክንያቱ በዓል ወዲ ዱሪ ሰፍ ዘይብል ገንዘብ ህዝቢ በሊዖም እዮም ህዝቢ ሕሪዶም እዮም ህዝቢ ቅቲሎም እዮም ህዝቢ ኣቃቲሎም እዮም ብደም ይደልዮም ህዝቢ ኤርትራ እቶም መንእሰያት ግን ወላ እምኒ ደርቢኹም ድኾንኩም ቶም ንኣሽቱ ድሓን ተጋግኹም ኣብ ልብኹም ተመለሱ ኣብ መንግስቲ ኤርትራ ተቃውሞ ኣለኩም ፀገም የለን ኩላትና ናይ ማሕበራዊ ፍትሒ ናይ ለውጢ ሕቶ ኣለና ኣነ ንባዕለይ ናይ ለውጢ ሕቶ ኣለኒ ግን ድሕሪ ሕጂ እንታይ ዝገብር ፍንጭራዕ እንዳበልካ ምስ በዓል ወዲ ዱሪ ኮይንካ ደይኮነ ኣነ ኣብቲ ደንብ ሃገራውነት ኮይነ ሕቶ ይሓትት እንድሕር ዳኣ ክሓትት ኮይንካ ዓደይ ከይደ ዝሓትት መጀመርያ ንኢሳያስ ቆርበታ ተቆሊጡ ክዳና ተቆሊጡ ኤርትራ ቅድሚ ምባልና ኣብታ ኤርትራ ከይድና ክንሕግዝ ኣለና ንሕና ኣብዚ ኮይንካ ዝግበር ኢልካ ትእዝዞ መንግስቲ የለን ምክንያቱ ንሕና ኣፍሪቃውያን ኢና እዚ ናይ ኣፍሪቃ መራሕ መፂ ደሎ ወድሪኢኻ ንፈረንሳ ከመይ ገይሩ ኣባሪርዋ ኣሎ እዚ ናይ ቡርኪና ፋሶ በቃ በዓል ወዲ ኣፈወርቂ ዘፍረይዎም እዮም ንሶም ኢሳያስ ተዘይህሉ ነይሩ ቀደም ምዕራባውያን ድላይ ምገበርዋ ነይሮም ኤርትራ ባሕራ ዘሎ ወርቃ ዘሎ ዳይመንዳ ዘሎ ነዳዲኣ ዘሎ መዝሓሒቆም እስኹም ግን ንኣብይ ኣሕመድ ታይልኩሞ ዓሰብ ክንበካ ኢና ጥራሕ ንኢሳያስ እለየልና ድሮን ሓንቲ ገዚእና ንህዝቢ ኤርትራ ክንድብድቦ ኢና ትብሉ እኳ ከም ንስኻትኩም ኣብ ንእሽተይ ተኣመን ኣብ ዓቢ ክሸመካ ይብል መፅሓፍ ቅዱስ ዓሰብ ዝኣክል ክትቦ ንኢሳያስ ንኻእልየልኩም ከድዓት ደቂ ርግምቲ ደቂ ኾብላሊሲ ናትኩም ክድዓት ከኣፍሊ ዝበለ ዓይኒ ዘለዎ ማለት እዩ ንሕና ሳብ ፌስቡክ እኳ ለፍሊፍና ናትኩም ክድዓት እሞኻ ኣብ መሬት ፀላእትኩም ከድኩም ብነፋሪት ኣቋሪፅኩም ረጊፅኩም ኣብኡ ከድኩም ናትኩም ክድዓት ከዓ ቀይሕ ኮሚደረ ትመስል ቀይሑ በቃ ፍጥጥ ዝበለ ስለዚ ነግረኩም ኣለኹ ኣነ መንእሰያት ናብ ልብኹም ተመለሱ ኣነ ሓንቲ ነገር ክብለኩም ዝደሊ መንእሰያት ኣብዚ ናይ በዓልና ፅነት ዝኾነ ይኹን ነገር ትገብርዎ ነገር እኳ የለን እንዲ ሕጂ እቲ ፋሕብትን ኣትይዎም እንዲቶም ዓፄ የብሉ ጋሕ ኢሉ ህድሞ ዋላ ሓንቲ ነገር የብሉን ሸውዓተ ዓሌት ከኸብኪብካ ወፂኻ ኣደይና ኣቦይን ከተብልዕ ኣደይና መቸም ኣድሓነት ብዙሕ ግዜ ገሊፀ ኣነ ኣብ ካልእ ብብዙሕ ትፀልዋ ዝፀልኣ ሰብ ብካልእ ባህርናታ ገለመለ ዝፀልኣ ሰብ ክህሉ ክእል እዩ ግን ብሓቂ ዘረባ ትኽእል ሰብ እያ እዚኣ ኣወል ስዒድ ስለምንታይ ክጠቕሳ ክኢሉ እውን ኣይ ከን ኣንደርስታንድ ኢት መልሓሳ ናይ ብሓቂ ንፅቡቕ ዲ ንሕማቕ ብዙሕ ክሰርሕ ዝኽእል መልሓስ እዩ ዘለዋ ነዚኣ ፅቡቕ ጌርካ መሓዝ ብዙሕ ከተድመዓልካ ትኽእል ብፍላይ ሓድነት ንምፍጣር ፅቡቕ ጌርካ መሓዝ ኣገዳሲ እዩ ምክንያቱ ዕንወት ንምፍጣር እውን ሓያል ክትከውን ስለ ትኽእል ኣይ ቲንክ እትያ ኣተሓዛ ተትረክብ ሓገዝ ተትረክብ ነይራ ማናጀር ተትረክብ ነይራ ብዙሕ ስራሕ ክሰርሕ መኻለት ኮይኑ ይስምዓና ኣነ በዚ ኮይኑ በቲ ሕጂ ናብቲ ናይ ኣውደ ዓመት ዝበሃል ዘሎ ኩነታት ክንሰግር ክንፍትን ኢና መጀመርያ there was one video I want to share እስከዚኣ ካብ ዓዲ መፀት መስማ ከም ትሪእዎ ዘለኹም እዚ በዓለ መስቀል ወይ ካዳሜራ ናይ በዓለ መስቀል ኣብ ኤርትራ ካብ ኣስመራ ዝወፀ ስእሊ እዩ ኣካል ክፋል ናይ ሃገርና እውን ብድምቀት ተባሂሉ ክኸውን ከም ዝኽእል ገምጋም ኣለኒ ፅቡቕ ዝኾነ ቪድዮ ክረክብ ኣይከኣልኩን ክሳብ ኣነ ዝዳለወሉ ዝነበርኩ ብዝኾነ ርሑስ ኣውደ ዓመት ንኩሉ ኣማኒ ክርስትና ብሓፈሻ ድማ ንምሉእ ህዝቢ ኤርትራ በዚ ኣውደ ዓመት እዚ ብዝሃብዎ መግለፂ እውን እንተኾነ ኣውደ ዓመትና ዋላ ሃይማኖታዊ ትርጉም ይሃልዎ ክብርታት ናይ ህዝቢ ኤርትራ ተፀዋዊርካ ተኸባቢርካ ተፋቂርካ ክትነብረሉ ትኽእል መልእኽቲ ናይቲ ሃይማኖት ድማ ምስ ጎረቤትካ ምስ ሓውካ ብሰላምን ብፍቅርን ብስኒትን ኢድን ጓንትን ኮይንካ ክትነብረሉ ዘለካ እሱ እቲ መልእኽቲ ናይቲ ሃይማኖት እናበሉ
عبيت مرحت هيمانوت أبتي بعال زغلت ومنجدي وزخا حدا كابتي جوا بحلنا حزب إرترايو زيادة كسر حلو زلودما أو دعمت كوينو كريستيان قبل كله إتا أسلامي تباج ولا بعال كونا يقبعني لذي أمنت مسلمنا أمنت كريستنا نفسه زخال هيمانوتاتي عمودا تاجن كل سبنا بأملاخ يزعمن ناب أملاخنا أمن حزبينا نناتنا مرداتنا نناتنا كايدا كلونا يخلي بخلوتي هيمانوتات دما كلتي تخبابيرو تزبك نبرك خلالو إذا نجار زدما يكاليو أنا زي هيمانوت قسقاس وين أجل بخم خير داكم لين يصير زخونكو قبلين سلمنا كرسنا نالو تفقرن سنيتين كل جزء بحدا مسحلوي نوح عمتها زقت عليه دمازي لازم إذا حقيقة هيمانوتات كم فلالي وين كم دفع جرنا نوزو زي كنا مفاقري تذكرني ملقتنا هيمانوت دما كتخبر كم زلكا مسكور وابتخاب سلامن بخبرن كتنبر كم زلكا يزي نقركا anything كوت عيدما نتزبي نخجود زغل سلزخونة لعلت نكاغي زليو أبزا شارلزيا دقيمة دقاقيمة كسب كلاز دلي كسب زلخو أبزي أميديا كسب زلخو أنا قدامين حدنا تزبير ترايو حدنا تزبير ترا كم قدامي أجندة أنا غيرنا خنصر حلين عندلي كالي يرترا ودما حدنا تزبير ترا كم زعبين مسرة هوا أجندة أنا تناجيرو كسر حلي قبا أبتوش تعدز على ميدياتات نزينا جرزي كم قبو تجنزيبهم زجبرويم أبدجن بزح مقاقالي بوليتيكا حما نجار شجر قال نسمينا لذي شلالي الكاك حلف زخل نجارات اللوجن عقل قليل ما تنكاغير ليه تقايزلو بملو شويتو إحيمو يزلو حدا معلتي على خرايو سدني وانا لو خينبر حدا معلتي متى عفون بقلو عليه عفون بس عليك بلاني أنا زنا ديساتا تعزق زلو أنا كل خوستكمي وانا تزرك كلكم أنا همش زنا دينا خير عفون قواني سويت بالتمالع عدي زي حج زي مسبلسي زي فراجيرو لو مالتي مش حماسي فراجيرو لو مالتي هو فراجيرو لس نمراخي تخون تاي نمراخ كمان درو زي لوسي ودحن طعمي هم يعني اللي عدي سلام عدكم لس كذا بالي معاري امين سلام لمدك اي معاري املخ ملا لكم امين تيجم نبي حكي هدمونا زقبروا فيديو يديا عبي شانليو it's beautiful ناي عدنا بس حزب إرترا حرستايو زعبي كفالنا عبرت سبنا حريسو زنبريو for whatever reason نزل كفال ناي بحلنا جن بتوحد حزبي أب كتما زغمت بخمو ترايت سنة ما dominated كوينو نوي حمتات كسيلو خين اسمع عناي أبز حججن حزبي مستغل لنا من النتو مستغل لنا عن نبابراناتو زخيد نعو كبر ذهب مبزعتو دقزو الحزبي كاب كتمات رايز وصي كون كاب قطر رايز وصي سلازي لكعتي سماعناتكا تعذابناتكا زتمتاكا زبوغو زنافقو نغر تلو زيو كمزا عينت جنت تمثل كرامات عفون شويت كتر خلغا عبو يدلو تتصباغي سلازي يغني النازوم كمزي نزينا غرزي تغنزيبهم نتزبي نعوزمت انت حستو أبس مرات رايزلو بخل أنقولاتنا تملالس كان عود راي كابتبنا sometimes دقوتيخا كمزي زمثل لم زخون كراماتن حرشان كتمس علنا خلغا نتميدياتات أدنا قوتها لنا اسكده حن قرب لبونا وقونا نسمع عبزي كو ديابلس كو عاتينا إلي زسحقنا أرن إذا كان أبتجاز عند حشوعات شو منطقونك لتمارم جبر مكال جبر مسكال هبت مكال ولو ما عاد تتعدي هاتو عطي مكال جبر مكال عطا جبر مسكال أنت اللي تينس ولو ما عاد تشي مع مالك تقطع سلسوعل شيطان بريرو اللي انت جبر قربع بيضاحيل يمرجي كيف الوقت انت خجبر ابغى قرب في لك مولو ما عاد تشي ملاك هاتو على اسكالله أنا تكلمنا نفقرونا يكون جلات يكون ذبح زرباتات الله. إذا أنت ما لك. إذا أجياس شنكيا. على إذا ما حرت نتجزني خابد إندي أتمنقع نتصل كله أنقطات. بقى تمنقع شيء دلايكا خدك صلات فين. ها؟ نحنت نجر كتحبر ذري خاسي. هلو عايش بليني خا ترد عموي ميتا
قبرو عيلة تقول نهرون كان حدا سنة بمحرنيا مثالي أكسي خاتون أكسي حاسون نخاليا عمو خاليا عايزفلني حاوبي ما يتقولك أقوت يا موتي تقول بتي بمحرنيا أقوت يا خا نكوخان نحاوبوخان حانشا بمحرنيا حانشا يا باتو عندنا وين الناس يا عندنا ناس سلوا أجلس كان يا الناس نادي حواي ميت أقوتي نبي حوي ميت أقوتي كلهم أقوتي أكشي أقوتي من تاي أنا نقوم أنا محرني الصناعة يكون كده الله زي تجرينا عبخا ودق إزيو كابتم عسل تقوم قطعت ناي سمتي سماوي كابوم حدا يوزنها تلقيز حووا على العربي حووا على هبرو زي سماوي كم تريو زلهم زي مفلات ساعة كندي عشنة مخاني خاطري بحفشة ولا بوانكو انجليش حبتام كوانكو عايز بحالجن انكل كتب الكلا ايناي انكلينا بوهاديو اكو هادي كون حو بوها كم زاز ولا زل انت ندحري لك قومو ابتغرينيا بتكريتيو حاتنو ندحري لك قال حتى ايوسخل كان بوخادينا هدي غايت بلغ اس كلير سلازي اقلقله تتغرينيا حبتام مخانون لترفك كازلو حد انتلو دما كاب قال انت وسدكا نبينو ناي تغرينيا صقم طراي كونن بحفشا قانقاها مخبار ازيا قداسي أزياء قداسي نقوم قهان نمننت كان نخبر خان نتاريخ كان تدي خبير كادما بخالوت كبرت أي جبا كان سلزخوني أي ترغبوني خا نايلو مارس سبزخون ودينا لايك مكبار شير مكبار ريتون حساب المهاب دما كم وترو سويتنا قبرنا مزيان قد فكم أيوة